እዛ መደብ እዚኣ ብሃማደ እትዳሎ መደብ እያ። ክቡራት ተኸታተልቲ ድምፂ ኤርትራውያን ደቂ ኣንስትዮ፣ ሰላም፣ ከመይ ቀኒኹም? መቐፀልታ ኮይኑ ዝቐርብ ዘሎ እዩ እዚ ዝስዕብ። ካብ ልሳን ደቂ ተባዕትዮ ተጋደልቲ ሚስጥር ብጻይነት ብወገን ደቂ ኣንስትዮ ተጋደልቲ ሓለፋ ኣለዎ ዘስምዕ ሓባሪ መልእኽቲ እነሀ። መጀር ተወልደ ብፁዕ ኣምላኽ ኣባል ሓይሊ ኣየር ኤርትራ ካብቲ ብዙሕ ብውሑዱ ገለ ክብል እዩ። መስተንክራዊ እዩ ተባሂሉ ዝግለጽ ኣበርክቶ ደቂ ኣንስትዮ ኣብ እዋን ቃልሲ ዘይተነግረ እምበር ዘይተገብረ የለን ብምባል ነቲ ብዙሕ ፍጻሜታት ኣብ ታሪክ ቃልሲ ንናጽነት እናሻዕ ክንገርን ክሕበርን ሓላፍነታዊ እዩ። ኣብ ምሕያል ርእሰ ተኣማንነት ወለዶታት ስንቂ ሓበን ኮይኑ ይቕጽል። ነዚ ሓቂ እዚ መሰረት ብምግባር ምዝኽኻርን ምንጋርን ከኣ ግድንን ኣገዳስን እዩ። ኤርትራ ብሳላቶም ኣብ መትከሎም ውፍያትን ተባዓትን ደቃ ደረት ጉዕዞ ምዕራፋ ንጹር እዩ። ከምቲ ሓርበኛታት ኣቦታትና ዝበልዎ፣ ንኣኽሊል ናጽነት ኤርትራ ዝትንክፍ ወይልኡ። ብማዕረ ኸኣ ሓድነትና ሓይሊ ኩሉ ዓይነታት ድሌታትና ብምዃኑ ሓደ ኩኑ ዝብል ቅዱስ ንብያ ናይዞም ተባዓት ተቓለስቲ ሓርበኛታት ከም ምሕጽንታ ቀሪቡን ምስጢር ዓወትናን ጽንዓተ ቀጻልነትናን ዝነግር ብምዃኑ ኸኣ ኣብ ኣእምሮናን ደምናን ኣስሪጽና ንምዕቃቡን ምውርራሱን ክንጽዕት ሃገራዊ ትውፊትና ከም ትማሊ ሎሚ ስሙር ምህላው ዝሕብር እዩ። ኣፍሪቃዊ ተምሳሌት ንናጽነትን ሉዓላውነትን ብቐንዱ ንዘይተንበርካኽነት እትጽዕት ሃገር ኤርትራ ኩሉ መዳያዊ ሱታፌ ደቂ ኣንስትዮ ከም ወትሩ ሓይሊ ናይ ሓበን ኮይኑ ክቕጽል እዩ። መጀር ተወልደ ብፁዕ ኣምላኽ ብተመሳሳሊ ኩሎም ተጋደልቲ ደቂ ኣንስትዮ ኣብ መትከለን ጽኑዓት ምዃነን ብግብሪ ኣመስኪረን ታሪኻዊ ጉዕዘአን ንብሉጽነተን ኣግሂድዎ ብዘስምዕ ኣገላልጻ ይጠቅስ። ሓቢርና ንከታተል። ንመትከላን ንዕላማኣንሲ በቃ ውፊቲ ድሕር ዘይትብል፣ ካብ መትከላ ካብ መስመራ ዋላ ሓንቲ ምንቕ ዘይትብል ጓል ኣንስተይቲ እምባ እያ ማለት እዩ። እምባ ድርዒ። ምኽንያቱ ሲ እንታይ እያ ትብል ዘላ እዛ ሰብ እዚኣ? ካብ ሓቂ ትቕበር፣ ኣነ ክቕበር ይሕሸኒ እያ ትብለክ ዘላ። ከመይ እያ እታ እንታይ ሽም? ምኽንያቱ ኤርትራ ካብ ጥንቲ ትሒዛ ነፃ ዝነበረት ሃገር እያ። ዓሚፆምና። ስለዚ ንሕና ካብ ሓቂ እንዳረኣና እያ ትቕበር፣ ንዓና ቅቡርና ትብል መልሲ እያ ትበኒ ዘላ እዛ ብፀይትና። ብሕፅር ዝበለ ብሕፅር ዝበለ። ብሕፅር ዝበለ እወ። እቲ ካልእ ተዘክሮታት ካኸ? ናብቲ ካልእ እንድሕር ኸይድና ኣብ ሓምሻይ ወራር ከዓ እዚኣ በዓል ለቱ ጓል ኣባትየ ዝበልኩ በዓል ጓል ብርጅዋ፣ እ? ሕጂ በጋ ጓል ብርጅዋ ቤላ ኣነ ክዝክር ኣይክእልን እየ፣ ግን፣ እዚኣ ለቱ ጓል ኣባትየ፣ ስውእት እያ። ኣብ ሓንቲ መስርዕ ኢና ነርና ብሓንሳብ ማለት እዩ። ድሓር ኣነ ናብ ካልእ ኣሃዱ ምስ ከድኩ ንሳ ከዓ ናብ ናይ ውድብ ባህሊ ኣሰጊራ። ኣብ በበይኑ ኩርናዓት ከለና እቲ መስዋእታ ሰሚዐ ማለት እዩ። እዚኣ ከዓ ኣብ ሓምሻይ ወራር ጸላኢ ብሮራ ሓባብ ምስ መጸ ኣብኡ ከዓ ናይ ርእስን ናይ እግርን፣ ማህረምቲ ኣጋጢሙኒ። እዛ ሰብ እዚኣ ኣልዒላትኒ ማለት እዩ። ጓል መስርዕ እያ። ነዊሕ ግዜ ብሓንሳብ ተጓዒዝና ኢና። ካልእ ምዘን ናይ ካምቦድያ ዝበሃላ ከዓ ዝመፀት እያ። እቲ ታሪኻ ክንሪኦ ከለና ካምቦድያ። እዚአን ካምቦድያ ኣብ 1978 እየን መፅአናና። ኣብ ግዜ ምዝላቕ ማለት እዩ። ምሳና ተፀንቢረን። ሕጂ ኩሉ እቲ ዕድመ እናተሓሳስበአን ገለመለ እንተሪኢኻየን እዚአን ተጋደልቲ እየን። ዋላ ደኣ ብዝተፈላለየ ናይ ምዝላቕ መንገዲ ወይ ሓፋሽ ውድባት ነይረን ኣብ ዓዲ ምስቲ ዝነበረ ኩነታት የዝልቓ እምበር፣ እዚአን ኣተሓሳስበአን እቲ ብስለተን ብዛዕባ ሃገራውነተን ኣነ ምስ ረኣኽወን ገሪምኒ እዩ። በቃ ልዕለና ኮይነን እየን ፀኒሐን። ምኽንያቱ ኩሉ ሲ ተሳቲፈን ፀኒሐን ኣብቲ ሓይሊ ውዳበ ህዝባዊ ግንባር ሓርነት ኤርትራ እውን። ሕጂ እቲ ኣብ ኩሉ ማእዝናት ናይ ኣብ ኩሉ ኩርናዓት ናይ ሃገርን ኤርትራ ሲ ምስቲ መሬትን፣ እዋ። ህዝብን፣ በብቁሩብ መሬትን ህዝብን ሓራ ምውፃእ ዝብል ዝነበረ ናይ ህዝባዊ ግንባር ፍልስፍና፣ እቲ ምንቕቓሕ፣ እቲ ጎስጓሳት፣ ሰሚናራት፣ ኩሉ ነገራቱሲ ኣብ በቦትአን በብኹርንዑ በሲለን ጸኒሐን እየን መጺአናና። ምኽንያቱ ካባና ንላዕሊ እየን ኮይነን ጸኒሐናና። እቲ ፖለቲካዊ ብስለተን፣ እቲ ንቕሓተን፣ እቲ ሃገራውነተንሲ ብሱላት ኮይነን ኢና ረኺብናየን። ዋላ ሽዑ ከምዚ ሓንሒነን እወ፣ ብጣዕሚ። ዝኣትወኦ እዋን እዩ። እወ፣ በቃ። ናይ ሃገር ጉዳይ እዩ፣ ናይ መግዛእቲ ኩነታት ኣሎ። እወ፣ ሕጂ እዚኣ ብቐረባ ዋላ ምሳይ ኣብታ መስርዐይ ትንበር። ብዝኾነ እዚኣ ኸኣ ኣብዛ ጸገም እዚኣ ኣልዒላ ናብ መኪና ዘብጽሐትኒ ዝሰቐለትኒ እዛ ሰብ እዚኣ እያ። ሕጂ ተደጋጊሙ እቲ ብደቂ ኣንስትዮ ዘልዕላኻ ዝነበራ። በቃ ኣነ ንሱ እንዲ ዝገርመኒ ዘሎ ሕጂ። ፍቕሪ ብብዙሕ መልክዓትን ሸነኻትን ክግለጽ ይስማዕ እዩ። ፍቕሪ ተጋዳላይ፣ ፍቕሪ ብጻይነትን ፍቕሪ ሃገርን ህዝብን ብምዃኑ ኣዝዩ ፍሉይ እዩ። ኣስፊሕካ ንምግላጹ ረዚን ቃላት ምንዳይን ምምራጽን ዝሓትት እዩ። ብሓጺሩ ቃላት ዘይርከቦ እዩ ብምባል በቲ ልሙድ ንምግላጹ ምውሳን ምምራጽ ዝሓሾ ይኸውን። ተጋዳላይ ንመስዋእትን መውጋእትን ሽልማት ስለ መሬትን ህዝብን መቐይሮን መስተርሆት ህይወት ብምዃኑ ኣሚኑን ብወለዱን ህዝቡን ተመሪቑን እዩ ካብ ቤቱ ንሜዳ ውሒዙ። ኣብ ሚስጥር ዓወት ናይ መትከሉ ጸኒዑ ከኣ ንባህጊ ናጽነት ኣውሒሱ። እቲ ነዊሕ ጉዕዞ ሰረተ ፍቕሩ ብጻይነት ምንባሩ ግሁድን ብዕጽፊ ዝጎልሐን እዩ። ፍጹም ፍቕሪ ዘግሃደን ዝኾልዐን እታ ፍልይቲ ስነ ሓሳብ ኣነ ክስዋእ ንስኻ ጽናሕ እትብል መትከላዊ እምነትን ብጻይነትን ብዙሕ ምሂራን መሪሓን እያ። ሃየስትን ጸሓፍትን እቲ ታሪኽ እምበርዶ ይድገም እዩ ዝበልዎ ዳግም ተወሪሱ እዩ። ሃገር ካብ ገበቲ ንምድሓን እናሻዕ ዝሕተት ትውፊት ካብ መስመር ጽንዓት ዘይምእላይ ባህሊ ኮይኑ ክቕጽል ግድን እዩ። እዚ ንምስሊ ኤርትራ ቀንድን ገላጽን እዩ። ሜጀር ተወልደ ሓባር ዕላሉ ካብ ተዘክሮታቱ ይቕጽል። ብድሕሪኡ ዝመጽእ ኣብቲ ወተሃደራዊ ኩነታት ማለት እዩ። ሓንቲ ኣደ እውን ኣብ በዓል ዓዲ ኣባ ዓብዱ ዝበሃል በዚ ከባቢ ሓጺን ኣሎ። ኣብኡ እውን ክንንቀሳቐስ ከለና ማለት እዩ ምስ ካልኣየ ጽርግያ ክንቆርጽ ከለና ብመንደፈራ ገይረን ዝወረዳ መካይን ንሕና ኣይረኣናየንን። ሕጂ ንሕና ሰጊርና እቲ ዝግበኣና ንኸዶ ዘለና ዓላማ ክንገብር ኢልና ምስ ከድና፣ በጋጣሚ ብመንደፈራ ገይረን ከምዚ ኢለን ክመጻ ከለዋ ንሓጺና፣ ንሕና በዚ ቆሪጽና ክንሰግር ኢና። ኣብቲ ጥቓ ገዛኣ ኮይና፣ ምኽንያቱ ተቐቢላትና፣ ኣብሊዓትና፣ ኣስትያትና፣ ዓንጊላትና እያ፣ ንሰግር ኢና ዘለና። ክንሰግር ኢልና ኣብቲ ጽርግያ እንቋዕ ኣይኣተና፣ ኣብቲ ሩባ ብጽሕ ምስ በልና፣ ውጽእ ኢልና ናብአን ክንኣቱ ከለና፣ ዋይ ደቀይ በጥ በሉ ትብለና ሕጂ። ጸላኢ ሪኣ። እወ፣ በጥ። ኣይ የማን ጸጋም ኣይበልና። በቃ በጥ ስለ ዝበልና፣ እሳ ኣጽቂጣ፣ ንሕና ኣጽቂጥና፣ ትኽ ኢለን ሓሊፈን። ሕጂ ወተሃደር ጸላኢ ናይ ደርግ ማለት እዩ። ወተሃደር ጸላኢ ናይ ደርግ ማለት እዩ። ማዕረ ከምዚ እዛ ኣደ እዚኣ ከኣኒ ምክልኻልዋ። ኣካል ናይ ተቓልሲ እያ፣ ኣካል ናይ ደቂ ኣንስትዮ እያ። እንታይ ገደሳ ስቕ ዘይትብል? ግን ደቃ ስለ ዝኾኑ። ወ፣ ከመይ ገይራ? ደቃ እንዲና። ስለዚ እዚኣ ከኣኒ ካብተን ናይ ደቂ ኣንስትዮ ንብለን ዘለና እያ ማለት እዩ። ኣብ ሓጺና ከኣኒ ጓል መምህር። ናይዘን ኣደ ዝገለጽካለይ ናይ ወተሃደር ጸላኢ ምስ ረኣያ በጥ በሉ ዝበላ ዝበልካኒ እንታይ እዩ? ኣዴታትና ብዙሕ ተኣምር እዩ ሰሪሐን፣ ብጣዕሚ ዝገርም። ጽቡቕ ኣላ። ናይ ስዉእ፣ ሬሳ ናይ ስዉእ ኣብ ውሻጣ ኣብ ንእዳ ዝቐበረት ኣደ ከም ዘላ ምስ ተነገረካሲ፣ ፍሉይ ዓይነት ስምዒት እዩ ዝሓድረካ። ናይ ብሓቂ። ቀቢረኖም ዝጸንሓ፣ ኣብዚ ናጽነት ምስ መጸ ኣውጺኤን ዝሃብኦም ብዜናታት ሰሚዕና ኣለና። እዚ እውን ኣካል ናቱ እዩ ማለት እዩ። ኣስከሬን ናይ ስውኣት። ኣስከሬን ናይ ስውኣት። እወ። ዝገርም እዩ። እቲ ፍቕርሲ መለክዒ የብሉን ክብል ደልየ ኣነ፣ እወ። እወ፣ መለክዒ የብሉን። ሕጂ ብዙሕ ነገር ተገይሩ። ብዙሕ ነገር እዩ ተገይሩ። እዚአን ኣዴታት እዚአን ዝወለደአን ተጋደልቲ ደቂ ኣንስትዮ ንኹሉ ተባዕትዮን ደቂ ኣንስትዮ ብሓፈሻ ማለት እዩ። ንኹሉ እቲ እተን ኣብ ከምዚ የድምዓ ድየን ከምቲ ዝበልካዮ ኣብቲ መጀመርታ ትረኣያ ናይቲ ሕብረተሰብ ቁርትለይ ሰንኮፍ ስለ ዝነበረ፣ እወ። ሕጂ እቲ ምንቕቓሕ ምስ መጸ፣ በቃ፣ ምኽንያቱ ህዝባዊ ግንባር ወይ ተጋድሎ ህዝቢ ኤርትራ እንታይ እዩ ዝብል ነይሩ ኣብቲ ፍልስፍንኡ? ይንቃሕ፣ ይወደብ፣ ይተዓጠቕ። መጀመርያ ነቅሕ፣ ደሓር ውደብ፣ ደሓር ዓጥቕ። እዚ ኩሉ እዚ ኣጠቓሊለን እየን ደቂ ኣንስትዮ ኤርትራ። ሕጂ ኣብ ስለያታት ይዋፈራ። ኣብ ጽርግያታት ገለ እንተርእየን ሓበሬታታት ይህባ። ደቀን እንድሕር ተወጊኦም ዓቂበን ናብቲ መስመር ብጾቶም ዘለዎ የባጻጽሓ። እንጀራ ማይ ይኾና፣ መድሃኒት ይኾና። እንታይ ዘይኮና እሞ ደቂ ኣንስትዮ? ሕጂ እዛ ናይ ሓጺና እውን ኣላ ሓንቲ፣ እታ ብጸይቲ ኣይፈለጥኳን ኣለኹ፣ ባይዘወይ፣ ጓልታ ዓዲ እያ፣ ግን ሓዋ ምሳና ነይሩ፣ ወዲ መምህር ዝብልዎ። ሕጂ ጸላእ መጺኡ ኣብቲ ከባቢና ኣሎ፣ ኣይረኣናዮን ንሕና። ጥይት ምስ ተተኮሰት ተባሪቓቶም ማለት እዩ። እምባ፣ እንታይ ደኣ ጥይት ንሰምዕ ኣለና ክንብልን፣ እዛ ጓል እዚኣ መጺኣ ኣትዮምኹም እዮም ያላ ክብሉን ሓደ ስለ ዝኾነ፣ ነተን ጸብጻብ ንጽሕፈን ነበርና፣ ኣብ ክሹኽ ጠቕሊልና ኣውጺኣትና ማለት እዩ። እዛ ጓል ኣንስተይቲ እዚኣ ከዓኒ ምናልባት ጓል 18፣ 17 ትኸውን። ኣብ ዓዲ እያ ዘላ። ሕጂ ኩለን ደቂ ኣንስትዮ ኤርትራ እንታይ እየን ዝገብራ ነይረን እንድሕር ኢልና፣ ኩሉ ስራሐትን ንጥፈታተንን ንሰውራ ኤርትራ ምድጋፍ እዩ። ሕጂ ኣብቲ ዝብልኦ ዝነበራ መደረታት ከ እንታይ የርእየካ? ኣቱም ሰባት እንተ ክኢልኩም ንሰውራኹም ሓግዙ፣ እንተ ዘይክኢልኩም ከ ኢድኩምን እግርኹምን ሓዙ። ኢድካን እግርኻን ምሓዝ እውን ሓገዝ ንሰውራ ኤርትራ እዩ። ከምዚ ዝኣመሰለ ብልጫታት ናይ መሪሕነት ዝነበረን ደቂ ኣንስትዮ እየን፣ ዋላ እተን ኣዴታትና ዋላ እተን ንኣሽቱ ደቅና። ሕጂ እዚ ኩሉ እዚ እናተወራረሰ ዝመጸ እዩ፣ ብሓንሳብ ዝመጸ ኣይኮነን። ካብቲ ቅድሚት ዓንተወይ ዝበልናዮ እንዳተወራረሰ እንዳተወራረሰ በብመድረኹን በብደረጅኡን ኣብዚ ንበጽሖ ዘለና በጺሑ እዩ ማለት እዩ። ካልእ እውን ሓንቲ ኣደ ኣብ ከባቢ ሰብዖ ማለት እዩ፣ እዚ ዓናግር እዩ ዝበሃል እዚ ቦታ እዚ፣ ተወራራሲ ምስ ጸላኢ። ኣብዚ እውን ምስ እንዳ ብሪጌድ 80 ኣትየ ነይረ ኣነ ዝከረኒ። ሚሊሻታት ናይ ጸላኢ፣ እዞም ሚሊሻ ስርናይ ንብሎም ንምውጻእ እንድዩ፣ ኣብ 11 ቀበሌታት ብሓንቲ ለይቲ ተዘርጊሕና ሓዲርና፣ ኩሎም ነቶም ዕጡቓት ሒዝናዮም መጺና ማለት እዩ። ሕጂ እዚኣ ቁሩብ ፍልይ ዝበለት እንታይ ነይራ? ሓደ ከዳዕ ኣነ ዝፈልጦ ነይሩ፣ ንዕኡ ከውጽእ ኢለ ኣብዚ ጽንሑና ምስ በልናዮም ተንቀሳቒሶም ማለት እዩ። ለይቲ እዩ ነይሩ። ሕጂ ለይቲ ስለ ዝኾነ ጸልማት እዩ፣ እንተተመለስኩ ኣጋጣሚ ኣይረኸብኩዎምን። ሕጂ ትኺለ ናብዛ ኣደ እዚኣ እየ ዝመጽእ ማለት እዩ። ቅድሙ ቁሩብ ፍልጠት ነይሩና እዩ። እዛ ኣደ እዚኣ ሕጂ ዓቂባ ኣብኡ፣ ሓሙሽተን ገለን ድብዝዝ ምስ በለ፣ መስመር መንገዲ ኣትሒዛኒ ማለት እዩ። ድሕሪ ቀትሪ ማለት እዩ። እዋ። ስለዚ እዚ ኸኣ እንታይ ማለት እዩ? ተኣማንነት ናይ ደቂ ኣንስትዮሲ መወዳእታ ደረት ከም ዘይብሉ። ንድሕነት ሃገር እሙን ዜጋ ብምዃን ውፉይነት ምዕዛዝ ካብ ፈለማ ሕቶ ሃገር እዩ ነይሩ። ኣብ ጉዳይ ሕቶ ማዕርነት ምርግጋጹ ከኣ ደቂ ኣንስትዮ ብባህርን ባህልን ዝተዓደልኦ ኩሉ ግብራዊ ኣበርክቶን ተሳትፎን ምዕባይ ዝሓትት እዩ። ከም ዝፍለጥ ኤርትራ ብናጽነት ክብራ ክነግስ ካብ ፈለማ ደቂ ኣንስትዮ ዝነበረን ሃገራዊ ርድኢት ሓይሉን በርቲዑን ብምጽንሑ ፍሉይ ታሪኻዊ ኣካይዳን እምነትን ዝወነነ ኮይኑ ቀጺሉ። እዚ ማለት ባይታ ዘጣጥሐ ውድብ ህዝባዊ ግንባር ሓርነት ኤርትራ ብደቂ ኣንስትዮ ዓቢ ራእይ ኣብ ምውሓስ ናጽነት ነይርዎ እዩ። እዚ ሓቂ እዚ ሕመረት ብሉጽ ታሪኽ ቃልሲ ህዝቢ እዩ። ብሓፈሻ ምስትብሃል ዝቕልስ ሓቀኛ ምስሊ ኤርትራ ብቃልሲ ምርግጋጹ ኣብ ጽላል ናጽነት መስርሕ ምውርራስ ተኸቲሉ ብዝኾነ ኣብ ዝኾነ ዘይቅልበስ እዩ። ኤርትራውነት ምልክት ጽንዓትን ኣብ ጫፍ ዓወት ምብጻሕ ምርግጋጽን ማለት እዩ። ሜጀር ተወልደ ይቕጽል። ንተረከብቲ ወለዶ ካብቲ ዘሎ ሓቀኛ ዛንታ ተበጊስካ ማዕደኻ፣ ቅድሚኡ ግን እቲ ክሳብ ሕጂ ዘሎ ናይ ምውርራስ መስርሕ ከመይ ኣሎ ትብል? ኣነ እዚ ናይ ምውርራስ፣ ሕጂ ደቂ ኣንስትዮ ስለ እንብል ዘለና ፈላሊና ክንሪኦም ኣይንደልን ኢና፣ ግን ደቂ ኣንስትዮ ተወራሪሱ እዩ። እዚ ተወራሪሱ እዩ። እንታይ ምግባር ደኣ የድልየና እንድሕር ኢልና፣ ኣሰር ኣዴታተን ሕዛ ኣለዋ ዶ? ኣሰር ኣዴታተን ሕዛ ኣለዋ። እወ። ኣሰር ኣሕዋተን ሕዛ ኣለዋ። ግን እንታይ የርእየካ ኣብዚ ሕጂ? ኣብቲ ምውርራስ፣ ንኣብነት ኣብ ልኡላውነት ሃገር እንድሕር መጺና፣ ኣብኡ ኢና ክንመጽእ። ምኽንያቱ እንታይ እዩ? ሳዋን ሳሕልንሲ፣ እቲኣ ንልኡላውነት ከተውሕስ ከላ፣ እቲኣ ኸኣ ንናጽነት ሃገር ኣውሒሳ እያ። እዚአንሲ ቦታታት ይተፈላለዩ እምበር፣ ክልቲአን ናይ መደበር ሃገራውነት ኢልና ክንሓቑፈን ንኽእል ኢና። ሳዋን ሳሕልን ማለት እዩ። እቲኣ ናታ ተራ ኣምፅያ፣ ድሓር ስለ ዝተወራረሰ ከዓ ሳዋ መፅያ። ኣብ ሳዋ ዝፈረዩ መንእሰያት ደቂ ተባዕትዮን ደቂ ኣንስትዮን ከዓ ንልኡላውነት ሃገር ገጥ ኣቢሎም ሒዞሞ። ምኽንያቱ ሳዋ እንተዘይትህሉ ነይራ እንታይ ምኾንና ንሕና ዝብል ሕቶ ክመፅእ ይኽእል እዩ። ሕጂ እዘን ኩለን ደቂ ኣንስትዮ፣ ብዛዕባ ደቂ ኣንስትዮ ንዛረብ ስለ ዘለና፣ ደቂ ኣንስትዮ ኩሉ መስዋእትነት ከፊለን እየን። ብኹናት ተመጻኻ፣ ብቁጠባ ተመጻኻ፣ ብህንጸት ሃገር ተመጻኻ፣ ብዝተፈላለየ ነገራት ነዚ ኩሉ ሸርሕታት ናይ ደገን ናይ ውሽጥን ዝመጽእ ዘሎ በዲሀን ኣብዚ በጺሕናዮ ዘለና ደረጃ ኣብጺሐናና። ምኽንያቱ እዚ ሕጂ ምውርራስ እንተዘይህሉ ነይሩ ኣይምተገብረን። ኣብዚ ግን እንታይ ክትብል ትደሊ? እቲ ክብርታት ኣብ ተጋድሎ ህዝቢ ኤርትራ ዝነበረ ምምእዛን ዘድልዮ ኮይኑ እዩ ዝረኣየና ኣነ። ምኽንያቱ ብዙሕ ኣብኡ ዝነበረ ክብርታት ዝሃሰሰ ኣሎ። ዋላ ሓንቲ እዚ ክንሓብኦ ይንኽእልን ኢና። ኣነ ክሓብኦ ይክእልን ኣነ ንባዕለይ። ከም ኣብነት ሕጂ ከም ኣብነት ገለ ሕጂ ክንብል ኢና ማለት እዩ። ክንብል ወ። ምኽንያቱ እንታይ ማለት እዩ? ሕጂ እቲ ምውርራስ ኣሎ ንብል ኣለና፣ እቲ ሃገራውነት ኣሎ ንብል ኣለና። ኩሉ ትሕቲ ሃገራውነት ዝኾነ ከዓኒ ክንቃለሰሉ ጥራሕ እዩ ዘለና። እንታይ ማለት እዩ ሕጂ? ንኣብነት ሕጂ እዚ ነቐፌታ፣ ነብሰ ነቐፌታ ክጉስጎሰሉ ዘለዎ እዩ። ጥራይ ከም ዘለዎ ነቐፌታ ኣለኩም ዶ ገለ ዶ እንዳበልካ ክንሓልፎ ክንሰግሮ ዘይኮነሲ፣ ነቐፌታ፣ ነብሰ ነቐፌታ መሰረታዊ ረቑሓ ናይ ቃልሲ እዩ። ስለዚ ነቐፌታ፣ ነብሰ ነቐፌታ ክቕጽል ዝግብኦ ጉዳይ እዩ። ሕጂ እንታይ ከነማእዝኖ ኣለና? ኣይግበርን እዩ ኮና ንብል ዘለና፣ ግን ክሰፍሕ ኣለዎ። ኣብ መወዳእታ እንታይ ምበልኩ? እዚ ሃገርን ደቂ ኣንስትዮን ትበሃል ዘላ፣ ሃገርን ደቂ ኣንስትዮን እቲ ቀንዲ ሕመረት ናይ ሃገር እዩ። በቃ ምኽንያቱ እቲ ክብርታት ኣብ ውሽጢ እዩ ዘሎ። እቲ ናይ ቃልሲ ወኒ ኣብ ውሽጢ እዩ ዘሎ። እቲ ተወፋይነት ዝበሃል ኣብ ውሽጢ እዩ ዘሎ። ስለዚ ኩሉ ግዜ ንሕና ንደቂ ኣንስትዮ እንተ ደኣ ጽቡቕ ጌርና ሓጊዝናየን ኣብ ዝብጻሕ ክበጽሓ ክእላ እየን። እንታይ ማለት እዩ እዚ ሕጂ? ኣብ ውሽጠን ዘሎ ጽባቐን ኣብ ውሽጠን ዘሎ ኣተሓሳስባንሲ ከውጽኦ እንተኾይነን ንሕና ኢና ባይታ ክንፈጥረለን ዝግብኣና። ምኽንያቱ ዋላ ንመሰልክን እንተበልካየን ብዙሕ ነገራት ኣብ ውሽጠን ስለ ዘሎ፣ እቲ ነገራት ተሓጻጺቡ ኣብ ቅኑዕ መስመር ክሳብ ዝመጽእ፣ ዋላ መሰለን ከሎ፣ ከምዚ ዕቃበታት ክገብራ ክእላ እየን። ኣይገብራን እየን ኢልካ ክትሓልፎ ኣይትኽእልን ኢኻ። ሕጂ እንታይ ማለት እዩ? ኣብዚ ጥጡሕ ባይታ እንድሕር ኣቐሚጥካለን፣ ኣብቲ ደርባዊ ቦታ ኸዓ እንድሕር ሂብካየን፣ ኩሉ እቲ ኣብ ደረጃ ሚኒስትራት፣ ኣብ ደረጃ ዳይረክተራት፣ ኣብ ደረጃ ኤምባሲታት፣ እዚ እንታይ ክኸውን ምሓሰብኩ ኣነ ሕጂ? ሓያል ኣሰልጠንትን ኮስኮስትን ክረኽባ ክኽእል ኣሎ። ምኽንያቱ እንድሕር ኣሰልጢንካየን፣ እንድሕር ኮስኪስካየን፣ እንድሕር ኣዕቢኻየን፣ በቃ ንኹሉ ክብድሆ ከም ዝኽእላ ርግጸኛታት ኢና። ሕጂ ባይታ ክንህበን ኣለና። ብብቕዓት ኣብ ደረጃ ሓላፍነት ናይ ምብጻሕ ተኽእሎ ብጣዕሚ መሰለን እዩ። እዚኣ ኣገዳሲት እያ በቃ። ምትብባዕ ናይ ኩልና ግደ እዩ ትብለኒ ኣለኻ ብሓጺሩ። እዝን ካልእ ዓበይትን ወሰንትን ስነ ሓሳባት ግብራዊ መስርሕ ብምኽታሎም ተኽእሎታት ሰፊሑን ኣመስኪሩን እዩ። ብርግጽ ከኣ ናይዛ ሓበን ዘይፍለያ ሃገረ ኤርትራ ፍሉይ ትዕድልቲ ወይ ጸጋ እዩ። ሜጀር ተወልደ ብጹኣምላኽ ሚስጥር ዓወት ኣብ ምምጻእ ናጽነት ኤርትራ ብፍሉይ ደቂ ኣንስትዮ ብዙሕ ጻዕርታት ኣካይደንን ሰፊሕ ንቕሓት ምርኩስ ዝገበረ ሓያለ ዕማማት ኣሰላሲለንን ንምሕያሉን ምዕቃቡን ከኣ ከይተሓለልና ክንሰርሓሉ ይግባእ ዝብል ኣረኣእያ መጠቓለሊ ሓሳባት ኮይኑ ይቕጽል። ስለዚ ጓል ኣንስተይቲ መጽሓፍ እያ ንብላ ዝነበርና፣ ዓንተወይ ከነንብባ ኣለና ንብላ ዝነበርና ነዚ ኢና። እንድሕር ኣንቢብናዮ ነዚ ጽቡቕ ጌርና መረዳእታ ሕጂ ሜጀር ተወልደ ክንወስድ ንኽእል ኢና። ንስኻ ብዙሕ ትገልጸለይ ኣለኻ ብዛዕባ ትዕድልቲ ወይ ተውህቦ ናይ ደቂ ኣንስትዮ ብምሕያል ዘሎ ረብሓ ኣብቲ ሃገር ኣብቲ ሕብረተሰብ ብቐንዱ እውን ኣብ ታሪኽ ቃልሲ ንናጽነትና ኣበርክቶ ናይ ተሳትፎን ኣበርክቶ ናይ ደቂ ኣንስትዮ ንምዕዋት ናይ ቃልሲ ንናጽነት ዓቢ እጃም ወይ ድማ መሪሕ ምንባሩ ኢኻ ትገልጸለይ ዘለኻ እሞ፣ ነዚ እቲ ክትንትነለይ ዝጸናሕካ ብምሉኡ ኣብ ግምት ኣእትየስ እንታይ ዝብል ሕቶ ሕተት እዩ ንሜጀር ተወልደ መጸኒ ኣሎ ብኣእምሮይሲ ብሳላ ናይ ገድሊ ዝመጸ ናይ ኣተሓሳስባ ለውጢ ድዩ? እዚ ብዛዕባ ደቂ ኣንስትዮ ትበኒ ዘለኻ ሓቅታት። ሕጂ እንታይ ምስ ይመስለኪ? ካልእ ሰብ ብምንጽጻር ማለት እየ። እወ፣ ሕጂ እንታይ ድዩ? ሓደ ተጋዳላይ ክገልጽ ከሎ ንጓል ኣንስተይትን ካልእን ዘሎ ፍልልይ ኣሎ። ኖ፣ ኖ፣ ፍልልያት ኣለዎ ምስ እንድዩ። ንቕሓት ክኸውን ይኽእል እንድዩ። ሕጂ እንታይ ድዩ? እወ። ቅድም ንቕሓት ኣይነበረን። ሕጂ ተጋድሎ ህዝቢ ኤርትራ ምስ መጸ ግን እቲ ንቕሓት ባይታ ረኺቡ፣ ጣጢሕሉ፣ ኩላህና ደቂ ተባዕትዮ እውን ኣብ ውሽጠና ኣለና። ደቂ ኣንስትዮ ከምዚ ክኾና ኣለወን፣ መስመር ክሕዛ ኣለወን፣ መሰለን ክሕሎ ኣለዎ ክበሃል ከሎሲ፣ ደቂ ተባዕትዮ ከኣ ኣብኡ ፓርቲሲፔሽን ስለ ዝገበሩ፣ ሕጂ እንዳተመዓራረየ፣ እቲ ሕማቕ ነገራት ዝኾነ እንዳተረፈ፣ እቲ ጸጽቡቑ እንዳቐጸለ ኢና ክንበጽሕ ጸኒሕና እምበር፣ ናይ ደቂ ኣንስትዮ ዋላ ቅድሚ ዝገድሊ ዝነበረ እውን እኮ፣ ናቱ ጽቡቕን ናቱ ኣሉታን ኣወንታን ኣለዎ። ግን እንታይ እዩ፣ እቲ ዝሰፍሐ ክንሪኦ ከለና፣ በዚ ናህና ኣገላልጻ ማለት እዩ፣ ተጋድሎ ህዝቢ ኤርትራ፣ ሰፊሕ ዝኾነ ባይታ ስለ ዝፈጠረለን ኣብዚ ደረጃ እዚ በጺሐን። ሕጂ እዚ ግን፣ መወዳእታ ኢልና ክንዛረብ ኣይንኽእልን ኢና። ብዙሕ ዝተረፈ ነገር ኣሎ ናይ ደቂ ኣንስትዮ ዝርዳኣና። ብዙሕ፣ ብዙሕ፣ ብዙሕ። እቲ መሰረት እዩ። ብዙሕ ዝተረፈ መሰረት ኣሎ ንብል ኣለና ማለት እዩ። እወ፣ ሕጂ እዚ፣ መሰረት ኣንቢርና ኣለና። መንጠሪ ባይታስ ኣሎ። መንጠሪ ባይታ ኣሎ። እወ። ነዚ መንጠሪ ባይታ እዚ ተጠቒምና ንብድሕሪ ሕጂ እንታይ ክንገብር ኣለና ክንብል እንድሕር ኮይንና ከዓኒ፣ ንብድሕሪ ሕጂ ኩሉ ባይታ ምስ ፈጠርካለንሲ፣ ከምዚ ንሪኦ ዘለና ሕጂ ኣብ ሕክምና፣ ኣብ ሚኒስትሪ ትምህርቲ፣ ኣብ ኩለን ሚኒስትሪታት ናይ ኤርትራሲ፣ እዚ ክንብሎ ዝጸናሕና፣ እቲ ጎዲልና ዘሎ ተረፍ ኣለና ንብሎ ዘለና፣ ንዕኡ እንዳፈርፈርና ማለት እዩ፣ እንዳበራበርና፣ ንዕኡ እንዳዕበና፣ እንዳመሃርና፣ እቲ ዝዓበየ ለውጢ ናይ ደቂ ኣንስትዮ ከነምጽእ እንድሕር ኮይንና፣ ውሽጣዊ ኩነታተን ጌና ኣይተፈተሸን ስለ ዘለዎ፣ ሙሉእ ዓቕምታት ከም ዘለወን ኣሚንና፣ ኣብቲ ዝብጻሕ ከነብጽሐን ክንክእል ኣለና። ኣብ መወዳእታ ንሜጀር ተወልደ ብጹእኣምላኽ ኣባል ሓይሊ ኣየር ኤርትራ ነመስግኖ። ሜጀር ተወልደ ኣቦ ኣርባዕተ ውሉድን ምዉቕ ሓዳር ዝውንን እዩ። ክስገር ዘይግባእ ታሪኽ በዓልቲ ቤቱ ተጋዳሊት ጅሮም ሃብተማርያም ኣብ ዝጥዕም እዋን ከነቕርቦ ተስፋ ንገብር። ንባህሊ ህዝባዊ ግንባር ሓርነት ኤርትራ ዝለዓለ ንቕሓት መሰረት ዝገበረ ከምኡውን ሰረት ባህሊ ሕብረተሰብ ኣኽቢራ እትጓዓዝ ኮይና፣ ካብቲ ፍሉይ እንብሎ ፍጻሜታት ካልእ ፍሉይ ፍጻሜ እውን እትውንን እያ። ኣብ ልቦና ተጋዳላይ ዘይተነግረ ብዙሕ እዩ ዘሎ። ሕጂ እውን ብፍሉይ ምኽንያት ኣብ ቀረባ መጻኢ ነቲ ከተስግሮን ከተውርሶን ዘለዋ ዛንታ ገድሊ ኣብ ድምጺ ኤርትራውያን ደቂ ኣንስትዮ ከነቕርቦ ተስፋ ኣለና። ዕድመን ጥዕናን ንምነየላ። ብወገን ሜጀር ተወልደ ኣብ ጉዳይ ደቂ ኣንስትዮ ኣዝዩ ቅኑዕን ንጹርን ርድኢት ሒዙ ሓባሪ መልእኽቲ ከሕልፍ ብምኽኣሉ ሕጉሳት ኢና። እዚ ማለት ከኣ ንግብራዊ ሱታፌን ኣበርክቶን ደቂ ኣንስትዮ ትማልን ሎምን ብሓደ ሕብርን ሚዛንን ንምቕጻሉ ዘመልክት እዩ። በዚ ዘሎ ዕድል ዓቕምና ዘፍቅዶ ከነዘንቱ ይግባእ። ምኽንያቱ ንሕቶ ወለዶ ዘገድስን ዝምልስን ብቐንዱ ኣማእዛኒ ብምዃኑ። ክቡራት ተኸታተልቲ ድምጺ ኤርትራውያን ደቂ ኣንስትዮ፣ ኣብ ቀጻሊ መደብና ብኻልእ ትሕዝቶ ክንራኸብ ኢና። ክሳብ ሽዑ ሰላም ቅነ ንኹልና። ንቐል ንቐል ኢሎም መዋፍርቲ ናብ መኼዳ ናይ ቀውዒ ምህርቲ ምሳሃሮ ናይ ፍርቂ መዓልቲ ዕጎት ክራይ ኮይነን ዓቢ ዓውዲ ንናጽነት ሓባር መብራህቲ ንናጽነት ሓጋዝ መንገዲ። ትማል እንድዩ ነይሩ ትማል ቀትሪ ዕጥቆም ጽንዓትን ገይሮም ፍቕሪ ኣብ ሑጻ ሓምቢሶም ከምዛ ባሕሪ ኣብ ከውሒ ዘሊሎም ከምዛ ኣብ ሳዕሪ ኣብ ባሕሪ ዝጎዩ ከምዛ ኣብ ምድሪ ሓንቲ እያ እታ ስንቆም ሓያል ወኒ ሓንቲ እያ እታ ስንቆም ሓያል ወኒ። ዘኪረዮም ኩሎም በብሓደ ሕነ ትማል ፍዳ ምስ ሰወደ ኣይ ሰማይ ዓወት ምስ ተኣውግደ ኣይ ሰማይ ዓወት ምስ ዝተኣጉደ፣ ኣብቲ የማን ብሬት ምትዓጸደ፣ ኣብቲ ጸጋም ታንኪ ምጨመተ፣ ኣብቲ ማእከል ቡምባ እናሰርጎደ፣ ረኣኽዎ ትማል ዝመከተ፣ ዘከርክዎ ትማል ዝመከተ ወ። በብሓደ እወ በብሓንቲ ዘከርክዎም እቶም መዋፈርቲ። በብሓደ እወ በብሓንቲ ዘከርክዎም።